ሰላም ኮነ ሰላም ሰላም ሰላም፣ ከመይ ትኾኑ? ከመይ ኣለኹም? ከምቲ ልሙድ ከዓ መፂናኩም ኣለና። ጥፍእፍእ ደልና ቀኒና ኣለንቀነ። ብዝኾነ ደሓን ሎማዓንቲ ዳብል ቪድዮ ክንገብረልኩም ኢና ኢንስተድ ኦፍ ስለ ዝጠፋእና። መጀመርያ እዚኣ ሕጂ ቁርብ ብሬኪንግ ኒውስ እዩ፣ ብዛዕባ ናይ ኢሚግሬሽን ፖለቲክስ ገለመለ እዩ፣ ሓፈሻዊ ናይ USA ማለት እዩ። እንደገና ከዓ ቢግ ሪፖርት ናይ ጆብ ሪፖርት ኣለና። እቶም ኢንቨስተርስ ወይ ከዓ ኢንቨስት ክትገብሩ ቁጠባና ናበይ ይኸይድ ኣሎ ማለት እዩ። ሕፅር ሕፅር ዝበለ እዩ፣ ናብ ካልእ ፖለቲክስ ካይትኸዱ ሜክ ሹር ዳት። ሶ ብምቕፃል ካልኣይቲ ቪድዮ ድሓር ስዒባ ትመፅእ ኣላ። እንታይ እያ? ስለምንታይ ትካረ፣ ስለምንታይ ኢኻ ገዛ ትካረ ትብል ቪድዮ ኣለሃና ምስ ዳታ፣ ድሓር ከዓ ከራኸበና እዩ። ሶ ሜይቢ ድሕሪ ሰዓት ድሕሪ ገለ። ሕጂ ግን ናብታ ቅድሚ ሰባት ምእካብና ናብ ንእሽተይ መዘናግዒ ቁርብ ክንህበኩም እስኪ። ድልው ድኻ መንእሰይ ይብል ኣሎ። እስኪ ንመዳ ንስማዓዮ። መዳ ንእሰይ እንታይ እዩ ዝብለና ዘሎ? ድልው ድኻ መንእሰይ። ኦኬ, are you guys ready? ግድን ካብ ኮነ ኣጽናቲኻ ንምጽናት ብትኽእሎ ምርብራብ፣ ድሉው ዲኻ መንእሰይ? ኣይትብል እንዶ ወለቕ ዘለቕ ትርዕ እንዶ ንምልዛብ፣ መጥፊኢኻ ምስ ጠፍአኸ ካብ ሕሉፍካ ዶ ትመሃር? ድሉው ዲኻ ንምክብባር? ኣነ ኣነ ዶ ይትብልን ረብሓ ህዝቢ ዶ ተቐድም? ብሕልና ዶ ትምእዘን? ኣይ፣ ናናናየ። ንገድሊ ንሓርነት ንምፍጣር ሓድሽ ምዕራፍ መቐይሮ ህይወት ዕቋራሓት ክትከውን ዝዘበቦ ክናገር ንፍቕሪ ምክብባር በዳሂ ንምብዳህ ትኽእሎ ንምግባር ድሉው ዲኻ መንእሰይ ዝጸልመተ ንምብራህ? ኣኻናናናናኔ ብመትከል ንለውጢ ክብርኻ ንምምላስ መንእሰይ ድሉው ዲኻ? ንሕውየት ንህንጸት ዓደቦ ንምውራስ መንእሰይ ድሉው ዲኻ? ኣነ ኣለኒ ስክፍታ ከይተሰከፍኩ ክሓተካ ንትብሎ ዶ ትፍጽሞ ኣብ ግብሪ ከመይ ኢኻ ኣብ ባይታ? ይትረፍ ኣብዚ ጽንኩር እዋን ተባሂልካ ግቡእ ግበር እምቢ ከይትብል ይስከፍ ነጻ ኮይንካ ንዛብ ሰላም ሒዝካ ምንባር ስክፍታይ ከይተሰከፍኩ ክነግረካ። ኣንታ ትፈልጥ ዶ ትፈልጥ ዶ ቅያርን በረርን ከም ዝኾንካ? እወ ትኣምን ዶ ትትስፈ ዶ ክትስየ ትብል ካብ ውድቀትካ? ኣለካ ዶ ዛንታ ኣለካ ዶ ኣበይ ነይራ ኣበይ ኣላ እስራኤል? ኣብነት ትኹንካ ኣበይ ኣላ ባዕላ ኮይና ዝኾነት ንዓኻ? እሞ ንስኻ ንስኻ ድሉው ዲኻ ኣብነት ንምዃን? ኣብ ኩሉ ብኹሉ ድሉው ዲኻ ተቓሊስካ ባርነት ንምብርዓን? ላሊሎ። ድሉው ኩን መንእሰይ ስክፍታ የጥፍኦ ተጸባይ ኣለካ ምድሪ ዝጸልመቶ ተስፍኡ ክብርኽ ተዳልዩ ዘሎ ጭራ ክትፈጥረሉ ይጽበ ኣሎ ኣባኻ እዩ ትጽቢት ኣሊቱ ንምውጋሕ። ኣቕሊልካዮ ከይትህሉ፣ ኣቕሊልካ ዝረአ ኣይኮነን። ኦኬ። ኦልራይት፣ ስቶፕ ሸሪንግ። ጽቡቕ። ሰላም፣ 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 ሰላም። ከመይ ትኾኑ ኣሕዋት? ከመይ ኣለኹም? እምበኣር፣ ናይ ሎማዓንቲ ገለ ሰለስተ ኣርእስቲ ሒዘ ክመጽእ። መጀመርያ እቲ ጆብ ሪፖርትስ ማለት እዩ። እቲ ጆብ ሪፖርት ወይ ከዓ ናይ ዓዲ ሰራሕተኛታት፣ ዝተቆፅሮ ሰራሕተኛታት ክንብላ። ሎማዓንቲ ናን ኤክስፐክትድ ነቲ ማርኬት ሃይ ገይርዎ ኣሎ ማለት እዩ። ማርኬት ሃይ ገይርዎ ዘይኮነስ፣ ሶሪ፣ ነቲ ማርኬት ዳውን ገይርዎ። ኦልራይት። ጽቡቕ ዜናስ ነቲ ማርኬት እንታይ ገይርዎ? ዳውን ገይርዎ። ሶ ናብኡ ክንመጽእ ኢና ሓደ። ካልኣይ ነገር ኣብ ሃውስ እንታይ ኣጋጢሙ ኣሎ? ኣብ ኮንግረስ ኣብ USA መካርቲ፣ ኬቨን መካርቲ ካብ ስርሑ ጠጠው ኢሉ ኣብ ንመጀመርያ ግዜ ተራእዩ ዘይፈልጥ ናይ ማጆሪቲ ናይቲ ሃውስ ሓላፊ ብዝገበሮ ገለገለ ነጥብታት እሱ ካብ ስርሑ ጠጠው ኣቢሎም ኣለዉ። ሶ እዚ ቢግ ፖለቲክስ እዩ። ንምንታይ ቢግ ፖለቲክስ ዝብሎ ዘለኹ? መጀመርያ እዚ ኩሉ ሻዕ ምስቲ ቁጠባ ስለ ዝተኣሰር እዩ። ሳልሳይ፣ ባይደን ክልተ ነገር ኣይገብሮን እየ ዝበለ ክልተ ነገር ገይሩ ኣሎ። ሕጂ ኣክቹዋሊ እዛ ሕጂ ዝገብራ ዘሎ ዎልስ ወይ ከዓ መንደቕ ኣብ ዶባት ትሰርሕ ኣሎ ብሜክሲኮ። ስለምንታይ ከምኡ ይገብር ኣሎ ንዝብል ሕቶ፣ ቅድሚ ሕጂ ኣንቲ ናቱ ወይ ከዓ ናቱ ተፃራሪ እዩ መፂኡ ነይሩ። ሕጂ ግን ዶብ ብሓደ ዓብዪ ዝኾነ ሓፂንን ወይ ከዓ ዎልን ይሰርሕ ኣሎ። እዚን ሰለስተ ነጥቢ ኢና ክንዘራረብ። እዚ ኩሉ እንታይ እዩ? ናብ ቁጠባ እዩ ኩሉ ሰለስቲኡ ዝተኣሰር ዘሎ ማለት እዩ። ሶ ፖለቲካል እንተበልናኩም ካልእ ካይመስለኩም፣ ኣብዚ ትንታነ ብዛዕባ ካልእ ነምፅእ ካይመስለኩም። ሶ the main እዚ ቻነል ፎካስ ዝገብር ኩሉ ሻዕ እንታይ ኣብ ኢኮኖሚ ክሳብ ዝኾነ ምስቲ ኢኮኖሚ ዝተኣሰር ከዓ ብዛዕባ ፖለቲክስ ከዓ እንዳመፀ እዩ ዝመፅእ ማለት እዩ። ሶ ቀዳመይቲ ምስቲ ሓዳሽ ዜናን ሞር ዳመጅ ገይራሃና ዘላ ነቲ ስታክ ማርኬት ድዩ ገለ ድዩ ናብኣ ኢና ክንመፅእ። እታ ሪፖርት፣ let's follow it ኣሕዋት፣ እንታይ እዩ ሸር ክገብር እየ ማለት እዩ። Okay, as a whole, let's get it as a whole, sure. All right, here you go. This is the report. ኩሉ ሻዕ እቲ ናይ ኢኮኖሚክ ዳታ እዚ ሪፖርት ዝግበሮ እዚ እዩ። ሎማዓንቲ ንህለኩም ዕለት 6 እዩ። ሎሚ ናን ኤክስፐክትድ ነገራት እዩ ተራእዩ። ማለት ኣይተፀበናዮም። ሰራሕተኛታት ንሕና ኣብዚ ፈደራልስ እንታይ እዮም ዝሰርሑ ዘለዉ ኣሕዋት? እቶም ኩሉ ሻዕ ንብሎም ፈደራልስ፣ ፈደራልስ ነቲ ኢንተረስት ሃይክ ዝገብሩ ዘለዉ፣ ነዚ ቁጠባ ዝቆፃፀሩ ዘለዉ፣ ካብ ማርኬት ንቁጠባ ከቀንዝዋ ዝሰርሑ ዘለዉ ሰባት ናይ መስከረም ክሳብ 336 ሰብ ናብ ስራሕ ኣትዩ። ዘይተፀበይዎ። ትፅቢቶም ክንደይ ነይሩ? 170,000። ራእይዎ። ኦልሞስት ልዕሊ ዕፅፊ፣ ሶሪ፣ ዳርጋ ዕፅፊ ማለት እዩ። ትፅቢቶም ሰራሕተኛ ሰብ ናብ ስራሕ ንክወፍር፣ ሰብ ናብ ስራሕ ንክቁፀር፣ ስራሕ ንክቁፀር ኢለ ክኸዳ እየ። ስራሕ ንክቁፀር 170,000 ጥራሕ ነይሩ ኣብ መስከረም። ግን እንታይ ኮይኑ? ዳብል 336። ስለምንታይ ዘይደልይዎ እዚ? ኣብ ግዜ ማርኬት፣ ኣብ ፅቡቕ፣ ኣብ ኢንፍሌሽን እንተዘይህልወና ነይሩ፣ ኣብ ዝቕባበ እንተዘይህልወና ነይሩ፣ እዚ ብጣዕሚ ፅቡቕ እዩ ነይሩ ነቲ ማርኬት። ማርኬት ግን ይባዕ ብጣዕሚ ፅቡቕ ነይሩ። ሕጂ ግን እንታይ ኢና ዘለና? ማርኬት ክቁንዘ ወይ ከዓ በቲ ኢንፍሌሽን ኣጋጢሙና ዘሎ ማርኬት ዳውን ክኸውን፣ ብዙሕ ሰብ ስራሕ ዘይክህልዎ እዮም መርፂኦም ዘለዉ። ብዙሕ ሰብ ዓዲ ውዕል ክኸውን ይደልይዎ ኣለዉ። ብዙሕ ሰብ ዓዲ ውዕል ክኸውን እሞ ገንዘብ ክስእን፣ ገንዘብ እንተረኺቡ ካየጥፍእ፣ ገንዘብ ስኢኑ ግን ኮፍ ክብል ኣብ ገዛ። ንምንታይ እዩ? ነቲ ማርኬት ኣብ ዝሓለፈ ኢልና ነርና ኢና ኣሕዋት። ገንዘብ ተረኺብካ ንስኻ ከይድካ ኣብ ዕዳጋ ስፐንድ ትገብር። ኣብ ዕዳጋ እንድሕር ስፐንድ ጌርካ ደንስ እንታይ ይፍጠር ኣሎ ማለት ኢልኩም? ዋጋታ ናይ፣ ብዙሕ ሰብ ገንዘብ እንተልይዎ ብዙሕ ሰብ ከይዱ ንሓንቲ ኣይተም ንሓንቲ ነገር ይገዝኣ፣ ክገዝኣ ይቀዳደም። ስለዚ እቲ ሸያጢ እንታይ ይገብር? ብዙሓት ገዛእቲ መፂኦሞ ስለ ዘሎ ዋጋ ይውስኸላ ነታ ንብረት። That is supply and demand ማለት እዩ። ዋጋ ውስኸላ። ዋጋ ምስ ወስኸላ እንታይ ይፍጠር? በቲ ዋጋ ዝወስኸሉ ከዓ ኢንፍሌሽን ወይ ከዓ ዝቕባበ ይኸውን ማለት እዩ። ሕጂ ሰብ ዓዲ ውዕል ክኸውን ብዙሕ ድልየቶም እዩ ዘሎ፣ ግን ኮይኑ ኣይኮነን። ናይ መስከረም ብጣዕሚ ግዕዙይ ዝኾነ ሪፖርት ንማርኬት ፅቡቕ እዩ። ነቲ ረሲሽን ዝበሃል የለን ማለት እዩ። ረሲሽን ኣይክንርእናን ዝብል ግምታት መፂኡ ኣሎ። ግን ነቲ ንሶም ዝገብርዎ ዘለዉ ግን ኣንፃሮም ከይዱ ኣሎ። እንታይ እያ እዚኣ እንድሕር 336 ሪፖርት ክህሉ ክኢሉ፣ ኣብ ትመፅእ ዕለት 12 ኣለሃና ሪፖርት፣ ዕለት 12 ናይ CPI ዳታ ማለት ክህልወና፣ እቶም ምሳይ ትከታተሉ ኣሕዋት ትፈልጥዎ ኢኹም። እንድሕር ንሳ ከዓ ካብ ትፅቢትና ንላዕሊ CPI ፅቡቕ መፂኡ፣ ሃይ፣ ሶሪ፣ እንድሕር ሃይ መፂኡ ከዓ እንታይ ክኾን እዮም? ኣብ ትመፅእ ወርሒ፣ ኣብዛ ወርሒ 1፣ ሶሪ፣ ዕለት 1 ኖቨምበር እንታይ ክትከውን እያ? እዛ 70 ፐርሰንት ዘላ ሃይክ ክገብሩ እዮም፣ ኢንተረስት ክውስኹ እዮም። ኢንተረስት ተወሲኾም ከዓ ነቲ ማርኬት ኩሉ ጉዕዚ ክገብሮ እዩ ማለት እዩ። ሶ ኩሉ ክትገልፆ ኣይትኽእልን ኣሕዋት፣ ብሬክዳውን እንዳገበርኩ ካብ መጀመርያ ምሳይ ትከታተሉ ፕሊስ ኣሕዋት። ነቲ ቪድዮ ተሪኢኹሞ ገሊፅና ኢና፣ እዚ እንታይ እዩ፣ ስለምንታይ ይውስኹ ኣለዉ፣ እንታይ እዩ ኩሉ ነገር። ስለዚ ናብታ ነጥበ ከፃፍፋ ክምለስ፣ ናይ ሎማዓንቲ ሪፖርት ብጣዕሚ ሕማቕ ንፈደራልስ። እንታይ ገሩ ኣለዉ? ይተባብዑ ኣለዉ ኢንተረስት ሬት ንክውስኹ፣ ወለድ ንክውስኹ ንነገራት። ስለዚ ወለድ እንድሕር ንነገራት ወሲኾሞ ሰብ ከይዱ ክገዝእ ኣይክእልን እዩ፣ ምክንያቱ ወለድ ሃይ ክኾኖ እዩ፣ ሰብ ክፈርህ እዩ፣ ምግዛእ ክፈርህ እዩ ማለት እዩ። ስለዚ እንድሕር ምግዛእ ፈሪሁ ነቲ ወለድ እንታይ ክኸውን ኣሎ? ነቲ ማርኬት ጠጠው ንምባል እዮም ዝገብርዎ ዘለዉ እሳቶም፣ ሰብ ንካይገዝእ። ብሕፅር ዝበለ ሰብ ገንዘብ ክህልዎ የብሉን ኣብ ሰዓት እዚ፣ ሰብ ከይዱ ድልየቱ ክገዝእ የብሉን ኣብ ሰዓት እዚ ማለት እዩ። ኣንኤምፕሎይመንት ሬት እዚ ይፀበዩ እኳ ኣብ መወዳእታ እዚ ዓመት ክሳብ 4.14%። ሕጂ ከዓ ኣንኤምፕሎይመንት ሬት ግን ዓዲ ውዕል ሰራሕተኛ 3.8። ዋት ደስ በለ፣ እንታይ ኢኻ ትብል ዘለኻ? 336 ስራሕ ተቆፂሮም እንዳበልካስ እንደገና ከዓ እዚ ናምበር ከዓ እዚ ወሲኹ። That's technically, that's how work ሰሪሑ ኣሎ ማለት እዩ። እንታይ እዩ ኣብዚ እዚ ሪፖርት እዚ ADP ሪፖርት ዝበሃል ኣሎ። ADP ሪፖርት ኣብ ካልእ ከዓ 89,000 ጥራሕ ይወሰኽ ገይሩ። ስለዚ there is a lot of jobs ናብዚ ኢንቮልቭ ዝገብር ማለት እዩ። ሶ እዚኣ ምውሳኻ ፅብቕቲ፣ ዓዲ ውዕል ምህላዎም 3.8 ፅብቕቲ፣ እዚኣ ግን ክትቅፅል ይደልይዋ ኣለዉ ናብ 4% ኣከባቢ። ኣብ ወርሒ መስከረም ሰራሕተኛ ኣብ ሰዓት 0.2% ወሲኹ። እዚኣ ከዓ ፅብቕቲ፣ ምክንያቱ ትፅቢትና ዝነበረ 0.3% ክውስኽ እዩ ዝብል ነይሩ። ንኣብነት 5 ቅርሺ እንድሕር ትኽፈል ኣሊኻ ሲ ኣን ኣቨሬጅ ኣብ ወርሒ ሲ 0.3 ክውስኽ ኢሎሞ፣ ኣይኮነን ግን 0.2 ወሲኹ። ፅቡቅ፣ ገንዘብ ክውስኽ የብሉን ሰብ። ኣብ ዓመት ሓፈሻዊ ኣብ ዓመት ክሳብ ሕጂ 4.2 ወጅ ወሲኹ ኣሎ ማለት እዩ። ሶ ብሕፅር ዝበለ እዚኣ ሜስ ዝኾነ ጆብ እያ። እዚኣ ሃይ ምዃና እንታይ ክንፍጥር ንኽእል ኢና? ኣብዚ ዝመፅእ መዓልቲ ናይ ኖቨምበር ኢንተረስት ሬት ክውስኹ ይኽእሉ እዮም። ሶፋር ኢንተረስት ሬት ክንደይ ኣለዎም? 5.25 ክሳብ 5.50። እንድሕር ተወሲኻ ሳ it's gonna be a big mess for the market. That is ረሰሽን ክንርኢ ንኽእል፣ ሽዑ ኢና ቃንዛ ክንርኢ ንኽእል፣ ሽዑ ኢና ሕማቕ ነገር ክንርኢ ንኽእል ኣብ ማርኬት ማለት እዩ። That's bad. So I guess እዚኣ ተኣኽላ እያ። እንታይ መስል ኣሎ ብራዮ በዚ ናይ ሎማዓንቲ ሪፖርት? ትሬጀሪ ቦንድስ፣ ትሬጀሪ ቦንድስ ራይዎ፣ ቦንድስ፣ let me go bonds። 10 year ትሬጀሪ ቦንድ 4.78 ኮይኑ። እንድሕር ንሱ ትሬጀሪ ቦንድ እንድሕር 4.78 ኮይኑ፣ እዚ እንታይ ማለት ይመስልኩም? ኢንተረስት ወለድ ናይ ንኣብነት ናይ ለሰይ ኣነ ገንዘብ ይህልወኒ 10,000 ቦንድ ካብ መንግስቲ፣ ገንዘበይ ንመንግስቲ ቦንድ ይህቦ 10,000። ስለዚ ክንድዚ ይኸውን ወለድ ይረኽቦ ኣለኹ ኣነ ማለት እዩ። እዚ ወለድ እዚ ሃይ ኮይኑ ኣሎ። እቲ ቫልዩ ወይ ከዓ እቲ ፌስ ቫልዩ ናይቲ ቦንድ ግን እንታይ ኮይኑ ኣሎ? 1,000 ዝግብኦ ንታሕቲ ይወርድ። ስለዚ እዚ ከዓ ንመን ይሃስየን ኣሎ? ነተን ባንክታት ከዓ ረሰሽን ዘጋጥመን ዘሎ ብሰንኪ እዚአን። ምክንያቱ እዚ ኢንተረስት እዚ፣ እዚ ወለድ እዚ እንድሕር እዚ ኢንተረስት ናይ ሃይ እንድሕር ከይዱ፣ እቲ ናተን ቫልዩ ኦፍ ናይቲ ቦንድ፣ እቲ ዘለዎን ገንዘበን ዝሃብኦ ኣብኡ ዝሰርሕ ዘሎ ከዓ ዳውን ይኸውን ማለት እዩ። So it's kind of a little high፣ ግን ናብታ ተድልየና እዚኣ እንድሕር ሃይ ኮይና ከዓ እዚኣ ፅብቕቲ ኣይኮነትን። ንመን እያ እዚኣ? ከምወያ ዝበልና ኢንተረስት ሬት ከዓ ሃይ ክኸውን እዩ። ሶ እዚ ኩሉ ከይድና ናበይ ኢና ክንመፅእ? ሬት ኣፕዴት እንድሕር መፂና ሬትና ክንደይ ኣሎ? ሕጂ እንድሕር ዝኾነ ነገር ንስኻ ክትገዝእ ደሊኻ ኣብዚ ሰዓት እዚ whatever ሬትና ክንደይ ኣሎ ብሰንኪ እዚ መስ እዚ? Where is my lovely data? ሾርት ኣለሃኒ ብዝታት። Oh, come on, computer. Don't make me again. All right, I'm glad. So, ራይዎ 7.84, almost 8% ኮይኑ ኣሎ ሬት። ንስኻ ንሓደ ንኣብነት እዚ ናይ ሞርገጅ እዩ። ናሽናሊ ገዛ ክትገዝእ እንድሕር ደሊኻ ክሳብ ክንድዚ ኢንተረስት ክትወልዳ። So why do you, I'm not interest ክሳብ 7.8 እንድሕር ከይድካ ክትገዝእ ደሊ ኮንካ ንስኻ፣ no, nobody this፣ ምክንያቱ it's too high nationally። እዚ ኩሉ እንታይ እዮም ዘሎ ብሰንኪ ዝረኣናዮ? ንኣብነት ትሬጀሪ ቦንድ ሃይ እንድሕር ኮይኑ እዚ ሃይ ይኸውን እዩ። ትሬጀሪ ቦንድ እንድሕር ዳውን ኮይኑ እዚ ከዓ ዳውን ክኸውን ይኽእል እዩ። ሞርጌጅ ባክ ሰኩሪቲ ዝበሃል ኣሎ፣ ንሱ ከዓ ኣንፃር ናይዚ ይጓዓዝ ማለት እዩ። ሶ እዚ ኩሉ ዘምፅኦ ሪፖርት ረኣይዎ፣ ትሪኦ ኣለኹም ኦልሞስት 0.15 ወሲኹ ናይ ሎማዓንቲ ብሰንኪ እዛ ናይ ሕጂ ሪፖርት። ለሰይ ሞርጌጅ ካልኩሌተር ነእትዎ። ንስኻ 450 430 ገዛ ዋጋ ክትገዝእ ንበሎ፣ 20% ዳውን ፔይመንት እያ ንበል። ኢንተረስትኻ ክንደይ ኣሎ ኣብዚ? 7.84 ኣሎ። Think that how we gonna pay ነዚኣ እዚ ነዛ ገዛ እዚኣ ረኣይዎ ክሳብ 2537 ትኸፍለላ። እዚ without ናይዚ ሕሰብዎ without property tax፣ home insurance፣ PMI፣ HO ብዘይካ እዚ እየ ዝብል ዘለኹ። ብዘይካ እዚ ሲ ብሰንኪ ኢንተረስትን ፕሪንሲፓልን ወለድን፣ ፕሪንሲፓልን ኢንተረስትን 2537። God damn it። እዚ ብሰንኪ እዚ ኢንተረስት እዚ፣ እዚ እንድሕር let's say ሓሙሽተ ኮይኑ ኣሕዋት ረኣይዎ እዚ ዘሎ 1800ን ገለን። እዚ ሰብ እዚ መዓስ እዩ ክገዝኣ? ኢንተረስት ዳውን ክኾን ኣለዎ ክገዝኣ። ረኣዮ ናይ 2.8 ፐርሰንት ፍልልይ ናብ ኦልሞስት 800 ይኸውን ፍልልይ ኣምፅኡ ማለት እዩ። So I guess I know ይህወኽ ኣለኹ ኣሕዋት፣ ምክንያቱ እንታይ just እዚ ዳታ እዚ ብዙሕ ስለ ዝበልክዎ ጥራሕ እየ፣ ካልእ ኣይኮነን። ሓደሽቲ እንድሕር ኣለኹም ኮንኩም ኣሕዋት please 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 ነቲ ኩሉ ካብ መጀመርያ ከይድኩም እንድሕር ርኢኹሞ it's the best። So ነዚኣ እታ ቀንዲ ነዚኣ ንምንታይ እዮም ዝገብርዋ ዘለዉ ፌደራልስ? ነዛ ኢንተረስት እዚኣ ይውስኽዋ ኣለዉ። 7.84 ሃይ ክትከውን ይደልይዋ ኣለዉ። ምክንያቱ ንስኻ ኣብ ዕዳጋ ንኻይትኸይድ፣ ገንዘብ ዕዳጋ ንኻይትገዝእ። That's all they are doing። So ኦኬ፣ ናታ ወዲእና ኢና መስለኒ። CMI እንታይ ክመፅኣና ክንሪኦ ኢና። ትፅቢት so far ክሳብ ሕጂ ኣይውስኹን እዮም ዝብል ዘሎ ትፅቢት፣ ግን maybe ክውስኹ ክእሉ እዮም። CPI ዳታ ዕለት 12 ዝመፅእ ክመፅእ እየ። ኣነ ዕለት 12 እንድሕር ከዓ ካብ ትፅቢት ንላዕሊ ኮይኑ ከዓ እዚ ክቕየር ክንሪኦ ኢና ማለት እዩ። So ኬቨን መካርቲ this guy። So ስለምንታይ እዩ ኬቨን መካርቲ ወይ ከዓ ናይ ሃውስ እዚ እንሀለኩም፣ እዚ ናይ ሃውስ ኣብቲ ሃውስ ኩሉ ሻዕ ኣብ ዝሓለፈ ዲሞክራቲክ እዮም ዝመርሕዎ ነይሮም፣ ሕጂ ግን ሪፓብሊካን እዮም ዝመርሕዎ ዘለዉ። ኬቨን መካርቲ Speaker of the House እዩ። Majority Speaker of the House እዩ። እዚ ስፒከር ቅድሚ ሕጂ ናንሲ ፔሎሲ ነይራ፣ ትዝክርዋ እንተኾንኩም ኣብቲ ግዜ ሪፖርት እውን ሳንዲ ሓውተይ ገለ እንዳበልኩ ብዛዕባ ብዙሕ ሪፖርት ይገብር ነይረ። ኬቨን መካርቲ ኣንጻር ሪፓብሊካን ከድካ ኢሎም እዮም ሪፓብሊካን ኣውዲቖሞ ባዕሎም። ስለምንታይ ሪፓብሊካን ኣውዲቖሞ ንዝብል እቲ ጋቨርንመንት ሻትዳውን ከጋጥመና ነይርዎ ዕለት 30 መስከረም መወዳእታ ማለት እዩ። እቲ ጋቨርንመንት ሻትዳውን ማለት እንታይ እዩ? እቲ ንሕና ናይቲ ዓመታዊ ባጀት ማለት እዩ። እቲ ባጀት እንድሕር ከሕልፉ እንተዘይክኢሎም ሽዑ ወዲእና ነርና ባጀት። ስለ ዝወዳእና እቲ ባጀት ከምፅዎ ነይሮም። ኣብዚኣ ስሎው ዳውን ክኾን እየ። ስለምንታይ እዩ ገይሩ ሽዑ ኬቨን መካርቲ? ኩሎም ነናቶም ንድፊ ሒዞም መፅኦም፣ ማለት ዲሞክራቲክ ናቶም ሒዞም መፅኦም፣ ሪፓብሊካን ናቶም ሒዞም መፅኦም። እዚ ክንሕልፍ ኣለና፣ እዚ ዶ እዚ ዶ እዚ ብዙሕ ነገር ኣሎ ማለት እዩ። ኣብዚ ኢን ዲቴይል ኣነ ንብቦ እዩ፣ ግን ኣብዚ ላዕሊ ላዕሊ ንዓኹም ዘድልየኩም እዳ ዝማረ። እዚ ብዙሕ ነገር ተባኢሶም ኣብኡ ክሰማምዑ ይከኣሉን። ናይ ታክሲ መፂኡ ዶ፣ ናይ ዩክሬን ሓገዛት መፂኡ ዶ፣ ስለምንታይ ሕጂ ሪፓብሊካን እንታይ እዮም ዝብሉ ብዚ ሰዓት እዚ? ንሕና ገንዘብና ናይ ውሽጢ USA ጥራሕ እዩ እዮም በሃልቲ እዮም። ብዛዕባ ናይ ዩክሬን ክተርፍ ኣለዎ፣ ናይ ታክሲ ከዓ ዲሞክራቲክ ሃይ ክኸውን ደልዮም፣ እዞም ሪፓብሊካን ከዓ ሓደ ካብ ዝፀልዎም። ሕጂ ብዙሕ ነገር ዘባእሶም ፖለቲካዊ ብዙሕ ኣሎ ነጥብታት። So ኣብዚ ሰዓት እዚ ካብ ጁላይ ጀሚሮም፣ ካብ ወርሒ 7 ጀሚሮም ረኣዮ ክሳብ መስከረም 30 እያ እታ ክትዕፆ ዘለዋ እታ ሻትዳውን ናይ ጋቨርንመንት፣ ክሳብ ዓበል ይቃለሱ ነይሮም፣ ከሕልፍዎ ይከኣሉ። That's bad። Left and right ተራእዩ ኣሎ ኣብ USA ኮንግረስስ ብጣዕሚ ሽግር ኣሎ። እዚኦም ራእዮም ሃውስ፣ ሴኔተር and ፕሬዚደንት ሰለስተ ነገር እዮም ዘለዋ ነዛ ምሕዳር ናይ USA ማለት እዩ። ሃውስ ኣለዉ እዚኦም ማለት እዩ። እንደገና ሴኔተር እዚኦም ከባቢ 435 ሃውስ ተዘይተጋግየ ናምበር፣ and then ሴኔተር ከባቢ 200፣ then ሽዑ ምሕደራ ፕሬዚደንት ማለት እዩ። So እዚኦም ሓንቲ ነገር ናብ ሕጊ ክትቀርብ፣ ናብ ሎው ክትቀርብ፣ ሓንቲ ቢል whatever ቢል ድያ ገለ መጀመርያ ሃውስ ይሕልፍዋ ወይ ከዓ ሴኔት ይሕልፍዋ። Then ሽዑ ሴኔት ተሕሊፎማ፣ let's say ሴኔት ይሕልፍዋ እሞ ተሰማሚዖም ሴኔት ይሕልፍዋ። ሴኔት ተሰማሚዖም ተሕሊፎማ ናብ ሃውስ ትመፅእ። ሃውስ ከዓ ተሰማሚዖም ይሕልፍዋ። Then ሽዑ ፋይናሊ ናብ ፕሬዚደንት ትኸይድ። Other way እዩ ዝኸይድ። Usually ሃውስ እዮም ዝጅምርዎ። ሃውስ ይጅምርዎ ሓደ ቢል ሓደ ነገር፣ እዚ ንኣብነት ባጀት ናይዚ ዓመት እዚ ክንስልዕ ኢና ኢሎም ሃውስ ይጅምርዎ። ሃውስ ክልቲኦም ኮንግረስ and ሪፓብሊካን፣ ሶሪ፣ ክልቲኦም ሪፓብሊካን ዲሞክራት ተሰማሚዖም እንተሕሊፎማ ናብ ሴኔት ትኸይድ። ሴኔት ከዓ ተሰማሚዖም እንተሕሊፎማ ናብ ፕሬዚደንት ትኸይድ። ኣብ ፕሬዚደንት ምስ ኮነት so ንሱ ይግደድ ሎው ይገብራ ማለት እዩ፣ ክፍርመላ እዩ፣ ሽግር የብሉ። እሱ ክቃወማ ይኽእል እዩ ፕሬዚደንት by the way፣ ግን ኣብታ ዴስክ እንድሕር 10 መዓልቲ ገይራ technically it's gonna be law ንባዕሉ ብታ ዴስክ። That means ጆ ባይደን it doesn't have power የብሉን፣ ሓይሊ የብሉን ማለት እዩ ብሓፂሩ። So እዚ ሓይሊ ዘለዎም ሲ እዚኦም እዞም ሴኔት and ሃውስ እዮም። So ኬቨን መካርቲ he was pushing this guy። I don't want bias ክኸውን ኣይደልን እየ፣ even though I am democratic፣ ዋላ ኣነ ዲሞክራቲክ ዳ ይኹን እምበር ባያስ ክኸውን ኣይደልን እየ። Very strict person እዩ። Like the way he's doing, somehow I love ናቱ ዝወስዶ ብጣዕሚ ዝፈትዎ ነገራት ኣለኒ ማለት ከም ደስ በለ። So እቲ ዘምፅኦ ባጀት፣ እቲ ዘምፅኦ ብሪፓብሊክ ኩሉ ምዃን ኣብይዎ። ሶ ምዃን ምስ ኣበዮ ኣብ መጨረሻ ዕለት 30 ክትዕፀ እያ እታ ጋቨርንመንት። ሻትዳውን እንድሕር ተራእየ ከዓ 2018 ኣጋጢሙ ነይሩ። ብምሉእ ማርኬትና ጥዋዕዋዕ ክብል እዩ። ስታክ በል ካልእ በል ቁጠባ ናይ ኣሜሪካ ምዚ ዘለዎ ምስ በዓል ቻይና ውድድር፣ ምዘን ብሬክስ ዘለዎ ውድድር it's gonna be damage for our economy ማለት እዩ። ሶ ቴምፖራሪ ን45 መዓልቲ ኣሕሊፉ ኣሎ። ስለዚ ቴምፖራሪ እዩ፣ ሕጂ እውን ንኻይትዕፆ ቴምፖራሪ ን45 መዓልቲ ኣሕሊፉ ኣሎ። እቲ ዘሕለፎ እንታይ እዩ ገይሩ? ናይ ዲሞክራቲክ ኩሉ ዝበልዎ ኣሕሊፍካ ኣሎም ን45 መዓልቲ፣ በዚኣ ከሲሶሞ። ሶ ንዓና ፌቨር ኣይኮንካን ትሰርሕ ዘለኻ ሓላፊና ከንስኻ ንናይ ዲሞክራቲክ ፌቨር ሰሪሕካ ኢሎም ካብ ስልጣኑ ኣውሪዶሞ። ኣንዩዥዋል፣ ዳርጋ ከምዚ ኣየጋጠመን ማለት እዩ። ሶ ብዙሕ ርእይቶታት መፅዩ። ትራምፕ እንታይ ኢሉ ብዚ መፅዩ? ዋይ ኢኹም ሪፓብሊካን ንድሕድኩም ትበኣሱ ዝብል ፅሑፋት ይፅሒፉ ሽዑ። ምክንያቱ ትራምፕ ኣብ ሰዓት እዚ ናብዚ 2024 ንፕሬዚደንት ዝወዳደር ዘሎ ሰብ እዩ። ሞስት ፕሮባብሊ እውን ሪፓብሊካን ንሱ እዩ ሒዝዎም፣ ዳርጋ ናይ ወኪል ናይ ሪፓብሊካን ንሱ እዩ ዝመስል። ኣለዉ ብዙሓት ኣብ ቁሩብ ንእሽተይ ከኣትየ፣ ግን ንሱ እዩ ዝመፅእ ዘሎ። ስለምንታይ ኢኹም ትበኣስ ዘለኹም እዩ ዓይነቱ። ሪፓብሊካን ከዓ ብዙሓት ኣለዉ ሓያላት፣ ኣብኡ ኣውሪዶሞ ኣለዉ። ስለዚ ሃውስ ስፒከር የብላን ኣብ ሰዓት። ዝኾነ ቢል ክንሕልፍ ኣይንኽእል ኢና። ዝኾነ ነገር መፂ ቅጥዒ በዚ ሰለስተ ደረጃ ዝሓልፍ ዝግብኦ ነወይ። ሶ ፋር ሃታ ሃታ ይብሉ ኣለዉ። እንታይ እዮም ክገብሩ? ንሱ ይግባይ ይብል ዘሎ፣ ስቲል ይግባይ ይብል ኣሎ። ኣይ ዶንት ቲንክ ሶ። ግን ዳግማይ ክምረፅ ከም ዝሪኦ ዘለኹ ካልእ ሰብ ሪፓብሊካን ክመርፁ ኣለዎም። እንታይ እዮም ዝብልዎ ዘለዎም ዲሞክራቲካ? ሪፓብሊካን ካልእ ሰብ ክትመርፁ እንተዘይትኽእሉ ኮንኩም ንሕና ሃንድል ክንገብሮ እብልዎም ኣሎ ማለት እዩ። ንሶም ዲሞክራቲክ እንድሕር ሃንድል ገይሮማ እንታይ ክትከውን እያ ሽዑ? ዝኾነ ቢል መፂኡ ከምዚ ናይ ዝሓለፈ 2 ዓመት፣ ከም ዝሓለፈ ብዙሕ ዓመታት እንታይ ክመፅእ እዩ? ሃውስ ንሶም ክኾኑ እዮም፣ ደን ሴኔት ንሶም እዮም፣ ዲሞክራቲክ እዮም፣ ደን ፕሬዚደንት ከዓ ንሶም እዮም፣ ጆ ባይደን ማለት እዩ። So it's gonna be any bill is gonna be straightforward ማለት እዩ። So nobody likes that. ዝኾነ ሰብ ኣይፈትዋን እዩ። So that's how it is. ንሳ እያ ዘላ። ኬቨን መካርቲ ክመፅእ ድዩ ክቕየር ድዩ ኣብዚ 2 መዓልቲ 3 መዓልቲ ክንሪኦ ኢና። ምክንያቱ የብልናን ግዜ እውን፣ ነቲ ጋቨርንመንት ሻትዳውን ከጋጥም ይኽእል፣ ከባቢ 40 መዓልቲ እዩ ክተርፎ ዝኽእል፣ ቅድሚ 5 መዓልቲ እዮም ኣሕሊፎሞ። So that's how it is. ሽዑ ናብ ባይደን ክንሓልፍ። I don't know እዚኣ፣ let me stop sharing this. ነታ most probably ንዓ እንድሕር ሒፈ share. Okay. Okay, yep. Yeah, I think so I can get this. All right. I hope this is on. New border barriers. The decision is an abrupt reversal on his campaign pledge to stop border wall construction. The White House is waiving more than two dozen federal laws in southern Texas, many of which pertain to environmental and wildlife protection, to try and pave the ኣብ ሳውዘርን ቦታ ናይ ቴክሳስ ማለት እዩ ንህለኩም። እዚ ከምዚ ዓይነት ይህነፅ ኣሎ። ንምንታይ እዩ ባይደን ኣብ ዝሓለፈ ኣብ ጎስጓስ ገብር ከሎ፣ ባይዘወይ እዚ ናይ መን ሽሙ እዩ? ናይ ትራምፕ እዩ። ትራምፕ መንደቕ ክሃንፀ ኢሉ እዩ ኣብ ዝሓለፈ፣ ኩሉ ሰብ ተቃዊምዎ እዩ። ተመሊሱ ሕጂ ባይደን ንህለኩም ይሃንፀ ኣሎ። እንታይ እዩ ዝብል ዘሎ ባይደን? ኤክስኩዝ ዝገብር ዘሎ፣ ኖ ኣነ ይሃንፆ ዘለኹ ገንዘብ ኣይኮንኩን ሰሊዐሉ፣ ቅድሚ ሕጂ ትራምፕ ሰሊዕዎ ዝነበረ ገንዘብ እየ ዝጥቀም ዘለኹ እዩ ዝብል ዘሎ። ሶ በቲ ኮይኑ በቲ እቲ ፍሊፕ ፍሎፕ ይበሃል ኣብዛ ዓዲ። በቃ ተቐይሩ፣ ባይደን ሲ ተቐይሩ፣ ካብቲ ናቱ ዝበሎ ዕላማስ ተቐይሩ። ሕጂ ኣይሃንፅን ኢሚግሬሽን፣ ብዙሓት ሰባት ኢሚግራንት ይምፅኡ ሸለል ዝብሎ ነበረ፣ ዓቕሉ ስለ ዝፀበቦ መዓት ዝኾነ ህዝቢ ብሕልፊ ካብዚ ኣበይ እሞ ካብዚ ሚድል መዓት ሰባት እዮም ዝመፁ ዘለዉ። ብዙሕ ህዝቢ ኣማኢት ኣሽሓት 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 ይመፁ ስለ ዘሎ እዚ ዓዲ፣ that is the wall፣ ከምዚ ዓይነት ዋል ክሃንፅ ኣሎ ማለት እዩ። ሶ እዚ ኣብቲ ፖለቲካሊ ዓብዪ ኣካታዕን ዓብዪ ኣዛራብን እዩ ኮይኑ ዘሎ ሕጂ ብጣዕሚ። ሶ እቲ ህንፃ ንህለኩም already they are starting, they are doing ማለት እዩ። way for this border wall construction. The decision comes amid an influx of illegal crossings along the southern border, and it also coincides with several top-level Biden administration officials visiting Latin America in hopes of increasing border security. CBS News immigration reporter Camila Montoya Galvez joins us now to speak about this. Camila, building new barriers is a major reversal for this administration and a president who ran on a platform of complaining of his predecessor's construction of a border wall. So how is this administration trying to justify the decision? Good afternoon. That certainly is the case. This in every way you look at it, is a major reversal by the Biden administration. The Department of Homeland Security has authorized the construction of new border barriers in Texas Rio Grande Valley near So በቲ ኮይኑ በቲ እንታይ እዩ በዓል ቺካጎ በዓል ቴክሳስ ብዙሕ ህዝቢ እዩ ኣትይዎ ዘሎ። ሕጂ ናቱ ቪድዮታት ኣሎ፣ መዓት ህዝቢ ኣትይዎ ዘሎ። እንታይ እዮም ዝገብሩ ዘለዉ ሕጂ? Like mostly ከማን I think so ከምዚ work permit ገለመለ ዝህቦም ሰባት right away እውን ኣለዎ። It's very እቲ ኢሚግሬሽን ኣብ ሰዓት እዚ very tough ማለት እዩ። ብዙሓት ኣለኹም እቲ Welcome Corps እንታይ ይመስል ኣሎ ትብሉ። This is America ሕጂ ብሰዓት እዚ በዚ ዝመፅኦ ዘሎ በዚ border it's very mess። ብጣዕሚ ብጣዕሚ ሕውሱስ እዩ መፂኡ ዘሎ ኣጋጢሙ ዘሎ ማለት እዩ። So far እቲ ሕጋዊ ዝመፅእ ናብ ሰብ እዚ ኣይፀልእዎን እዮም። ሕጋዊ ኮይኑ asylum seeker ዝሓትት ዘምፅኦ ሳዕቤን ካብ ዓዱ ገለመለ እዚ ሽግር ዝበሃል የብሉን፣ በቲ ሕጋዊ ክሰርሕሉ እዮም። ግን እዚ ሕጂ ተፈጢሩ ዘሎ almost ኣሽሓት በቃ ኣማኢት ኣሽሓት ሰባት እዮም ናብዚ ዝኣት ዘሎ። እቲ numbers ኣሎ፣ I guess ሓደ ግዜ ረኪበ ነይረ search ገይረ ትማሊ እኳ በያን ኣሎ እምበር it's very like ኣማኢት ኣሽሓት ህዝቢ ዘለኹም። So እዚ መን እዮም push ዝገብሩ ዘለዉ? ሪፓብሊካን። እዚ ሓደ ዓበይ debate መካትዒ ኣብቲ ናይ ፕሬዚደንት candidate ዘሎ መካትዒ ዓብይ መካትዒ ኮይንዎም ዘሎ። ባይደን border ስለ ዝኸፈትካ፣ ባይደን border ስለ ዝኸፈትካ ዓድና ኢሚግሬሽን ይመልኣ ኣሎ፣ ዓድና ከምዚ ኮይኑ ኣሎ። It's very bad ማለት እዩ። So እቲ ከማና ብ refugee ዝመፅእ ወይ ከዓ ከምዚ ካልእ ዝመፅእ ኣይኮነን ትሕቶ። እዚ like non case ዝኾነ ሰብ border ገይሩ ዝጥሕሶ ኣሎ እንድሕር ርኢኹሞ እዚ ናይ ኢሚግሬሽን it's all over mess in USA ማለት እዩ። So እዚ ቁሩብ ናብቲ ግናይ ዝኾነ ፅልዋ መሪሕ ዘሎ very danger። So I know ብዙሓት ኣለኹም እቲ Welcome Corps እንታይ ይመስል ኣሎ ናብኡ ክትመርሓና ትኽእሎ ገለ። It's not, I don't think so። ሕጂ ናብኡ ዝኸዱ እውን ኣይመስለንን ኣብ ሰዓት እዚ በዚ ኣማኢት ኣሽሓት ሰባት ዝመፅዎም ዘለዉ። ገሊኦም ናይ በዓል በርማ ካልእ ካልእ right away እቲ work permit ዝህብዎም ሰባት ኣለዉ። Right away temporary እቲ work permit ከዓ ኣሕዋት I think so ን5 ዓመት ተቐይሩ እዩ። So it's all this mess. So that's what he's doing border ማለት እዩ። Border ይገብርዎ ኣለዉ። እዚ news እዚ እቲ border ንክንደይ እዮም ክኸዱ ንኸመይ እዮም ክገብርዎ ከዓ ኣብ ቀፃሊ update ወይ ከዓ develop እንዳገበረ ክሳብ ዝኸይድ ምስኡ ክንሪኦ ኢና። ምስኡ ዝተኣሰር ናህና ኢሚግሬሽን ግን ፅቡቅ ኣሎ። By the way በቲ ኮይኑ በቲ ባይደን ብክልተ ነገር ወዲቑ ኣብዛ ሰዓት እዚኣ። መጀመርያ ኣብ ዝሓለፈ ኢለኩም እየ ትራምፕ ዘምፀኣ ሕጊ ዝኾነ ሰብ እንዳመፀ ከሎ ንኣብነት ከም ደስ በለ ብኢትዮጵያ ገይረ እንዳመፃ ከለኹ ኣነ ንኣብነት ብኢትዮጵያ ካብ ሱዳን ካብኡ ሊብያ ድሓር ማልታ ዝበሃል ዓዲ ኢና መፂና። Okay ኣብ ማልታ ሕጋዊ ሓቲትና ኢና፣ ካብኡ ሕጋዊ ኢና ኣምፂኦምና እዮም። ናብዚ ሽግር ዝበሃል ኣይኮነን። እዚ ኩሉ ሰብ ብሜክሲኮ ዝመፅእ ኣብ ነብሲ ወከፍ ሃገር እንታይ ሪፖርት ወይ ከዓ እንዳሓተተ ክመፅእ ኣለዎ ዝብል ሕጊ ኣምፂኦማ እዮም ዘሎ። Still ኣብ ቤት ፍርዲ ኮለልያ ትብል ዘላ እሳ። So እቶም ሓደሽቲ ዝመፀኹም ብሕልፊ ካብ ወርሒ 5 ዕለት 11 you gotta follow that። ምስቶም ጠበቃኹም ክትርእይዋ ኣለኩም። ናይ very important እያ ማለት እዩ። ኪንኡ ግን border ጥሒሱ ዝመፅእ ሰብ ካልእ ካልእ ጥሒሱ ዝመፅእ ንህለኩም ከም ስታት ትገብሩ ኣለዎ። እዚ you guys consult, consult, consult. I'm not lawyers። ኩሉ ሻዕ ዝብሎ እየ፣ consult ከድልዩ። እዚ ሕግታት ይቀያየር ስለ ዘሎ እቲ ናይ ኢሚግሬሽን ፀላዕላዕ ኣትይዎ ኣሎ ሰብ ማለት እዩ። ካልእ እቲ Welcome Corps እንታይ ይመስል ኣብ መወዳእታ ዓመት ስለ ዝበሉና ክንፅበዮ ኢና። ንሱ ሕጋዊ ክሳብ ዝኾነ I don't think so ነቲ ዝገብሮ ዕላማ ንሱ ዘትርፎ ኣይመስለኒ። ዋላ እዞም ሰባት እዚኣቶም ዳ የምፅኡ እምበር mostly ኣብ በዓል ቺካጎ news ኣሎ ተሪኢኹም፣ ኣብ በዓል ቺካጎ ቆልዑ ሒዘን ተደርብየን ብዙሓት ሰባት እዮም ዘለዉ ሕጂ። So I don't know what's going on ማለት እዩ። So this is how ናይ ሎማዓንቲ ዝነበረ ሪፖርትና እዚ እዩ። ምናልባት ፍልይ ዝበለ ሪፖርት እዩ፣ ግን እዚ back and forth ኮይኑ ዘሎ እቲ ንባዕሉ left and right እዮም ኮይኖም ዘለዉ። እቲ Democratic and Republican ብዙሕ ሽግር ተፈጢሩ ኣሎ። ብሕልፊ እዚ ዓመት 2024 ናበይ እዩ ክመርሓና፣ እንታይ ዓይነት ክትዕ እዩ ክመፅእ፣ መን እዩ ፕሬዚደንት ክኸውን እውን most probably ናብ ሪፓብሊካን ድዩ ክኸውን ዝኽእል? ሪፓብሊካን እንተሒዞም ከ እንታይ እዮም ዝገብሩ ክትፈልጡ ኣለኩም። Tip advice, tip advice ኣሕዋት፣ citizen ክትገብሩ ትኽእሉ፣ 5 ዓመት ዝገበርኩም ካልእ ካልእ ዝገበርኩም I guess ምስ lawyer ኩም ክትመሃሩ ኣለኩም። ምስ lawyer ኩም ክትመሃሩ ናተይ ምኽሪ እንታይ እዩ? ምስ lawyer ኩም ክትመሃሩ ኣለኩም። 5 ዓመት ድሕር ጌርኩም right away citizenship ኩኑ። ብሕልፊ ኣብዛ ሰዓት እዚኣ it's important። ምክንያቱ ሕግታት ናይ ኢሚግሬሽን እንታይ ይመስል፣ እንታይ ክመፅእ ይኽእል፣ እቶም ዝመፁ ብህጂ ዝመፁ መራሕቲ ብሕልፊ ማለት ካልእ እንድሕር መፂኦም ኩሉ ሻዕ ይቀያየር እዩ። ትራምፕ እንድሕር መፂኡ mostly ኣብ ናይ ኢሚግሬሽን ብዙሕ fight ከም ዝገብር ፍለጡ ማለት እዩ። So ትራምፕ he's working for the USA only፣ center of USA ጥራሕ ይሰርሕ ሪኢኹም ኣብ ዝሓለፈ። So most probably ከዓ ንሱ ይመፅእ ዶ ንዝብል ሕቶ፣ yes, I guess so። ዋላ እቶም debating ክትሪእዎም ዘለዎም ንዕቕዎም እዩ። ነቶም debating ዝገብሩ ሓደ ክልተ ግዜ debating ገይሮም ኣይተሓወሶምን። He just, he know it, he's superior. He said he's gonna, I'm here. ኩሎም fight እዮም ዝገብሩ ዘለዉ። ገለ ካብቲ debating ከምፃልኩም እየ ድሓን። ክልተ debating ሓሊፉሎ so far፣ ግን ኣብ ዝመፅእ እቲ debating እውን ሒዘ ክመፅእ። So tip ናይ መወዳእታ፣ 5 ዓመት እንድሕር ጌርኩም ኣብዚ ዓዲ citizen ክትከውኑ ዝግበኣኩም ግዜ ተጥፍኡ። No way፣ ግዜ ኣይተጥፉ። ሲቲዘንሽፕኩም right away, right away ክትገብሩ እምሕፀን። ምክንያቱ ናበይ ይመርሓና እዚ ጉዳይ ኣይንፈለጥን ኢና። So hope ኣብ መወዳእታ ሰላም ይኸውን። ብርጌድ ንሓመዱ ጥሕሲ ዓድና ከዓ ዓድና ንኸይድካ ኩልና ሽግር የብሉን። Sorry about that ነቶም ሕማቅ ተሰማዓኩም። That's how it is. My last point፣ ይጠሓሕሳ ብርጌድ ንሓመዱ እሞ ተኣኪብና ከዓ ንኸይድ ማለት እዩ። ይትረፈና ናይቶም ሲቲዘኖም ዋላ ወራቂቶም ድርብየሎም ሽዑ። Love you all, thank you. I feel sorry ነዞም ሕማቅ ተሰማዓኩም። ናይ መጨረሻ ነጥበይ። So have a good day. Bye bye.